መቃብር ዘይብሉ ጅግና ፓትሪስ ሉሙምባ glorieuse de notre lutte pour la liberté ዘይተነግረንበር ዘይተገብረስ የለም ሀገራት አሜሪካ እንግሊዝ ቤልጅየም ምስ ሓደ አፍሪካዊ ጅግና ገጢም በሐሳብ ሲዕርወን ንምዓርግ ዘብጽሑን ወታደራቱ ሰሊፈን ኣብ ኢድ ቁጽጽረን አትዩ ነቲ አቦናጽነት ፓትሪስ ሉሙምባ መጅሙዕ ጠያይ ተዝኒቦምሉ ድሕርመቱውን ከይትን ስእዶ ፈሪሖም ይኾኑ ዝተቀብረ ሬሳ ድሕሪ መዓልትታት ተውጽኦም ቆራሪጾም ሕዝውን ይዓረፉን ፓትሪስ ሉሙምባ ብቁጽር እምበር ሓደ ክንደ ሓደ ሰብ ሰይነበረ ንምዃኑ ፓትሪስ ሉሙምባ መን እዩ ድሕረ ባይታን ተጋድሎን ምስ ሙሉእ ታሪኹ ክነስዕብ ኢና ሼር ላይክ ሳብስክራይብ ምግባር ኣይትረሱ ቤተሰብ ንኾን ፓትሪስ ሉሙምባ ናጽነት ዘይብህግ ገዛእ ጥራሕ እዩ እቲ ምንታይ ናጽነት ሕልፊ ኩሉ ነገር እዩ ግና ኸ ናጽነት ብቐሊሉ ኣይትርከብን ነዚ ክዕውቱ ቃልሲ መሪሖም ዝተዓወቱ ግን ድማ ናይ ኢዶም ካብ ዘይረኸቡ መራሕቲ ሓደ ፓትሪስ ኦምሪ ሉሙምባ ኣብ ቅድሚት ይጽራሕ ኮንጎ ባዕዳዊ መግዛእቲ ቤልጅየም ሓራ ክትወፅእ ቃልሲ ናጽነት ወዲቡ መራሒ ሃገራዊ ምንቅስቃስ ኮንጎ ብምዃን አፍሪካዊ ሃገራውነት ፓን አፍሪካኒዝም ከስርጽ ሓያሎ ተጋድሎ ፈጺሙ ድሕሪ ናጽነት ኣብ ወርሒ ግንቦት 1960 ኣብ ኮንጎ ዲሞክራሲያዊ ምርጫ ተኻይዱ ፓትሪስ ሉሙምባ ተዓዊቱ ነታ ብሃፍቲ ወርቅን ካልኦት ማዕድናትን መዋዳድርቲ ዘይብላ ኮንጎ ሪፐብሊክ ካብ ወርሒ ሰነ ክሳብ መስከረም 1960 ቀዳማይ ሚኒስተር ኮይኑ መሪሑ ከም ሕማቕ ዕድል ነዊሕ ከይጸንሐ ወታደራዊ ክንፍቲ ሃገር ስልጣን ብሓይሊ መንዚዕዎ ሉሙምባ ኣብ ኢድ ጨካናት ወታደራት ኣትዩ ኣብ ኢድ ቤልጅየም መሊሱ ወዲቑ ፓትሪስ ሉሙምባ ልተ ሐምለ 1925 ኣብ ካታኩምቦ ገጠር ኮንጎ ተወሊዱ ኣብ ክርስቲያናዊ ቤት ትምህርቲ ተማሂሩ ንጌጋታት መምሃራኑ ከይተረፈ ብምእራም ዝናዓድ ተምሃራ እዩ ነይሩ ሉሙምባ ንቴትላ ፈረንሰኛ ሊንጋላ ስዋህሊ ከምኡውን ቲሽሉባ ቋንቋታት ኣቀላጢፉ ይዛረብ ነይሩ ካብቲ ስሩዕ ትምህርቲ ወጻኢ ብዛዕባ ኣብርሆት ፍሉይ ድርኺት ብምሕዳር ኣብ ስነ ሓሳብ ዣን ጃክ ሩሶን ቮልቴክን ፍሉይ ተገዳስነት ነይርዎ ንሞሊየርን ቪክተር ሁጎን እውን ይፈትዎም ነይሩ ግጥሙ ናይ መጽሓፍ ፍሉይ ተውህቦ ዝነበረ ሉሙምባ መብዛሕትኦም ጽሑፋቱ ጽረ ኢምፔሪያሊስት ከም ዝነበሩ እዩ ዝንገር ን11 ዓመታት መከፋፈሊ ቢራን ተለዓዓኺ ፖስታን ኮይኑ እውን ሰሪሕ እዩ ፓትሪስ ሉሙምባ ድሕሪ ካልኣይ ኩናት ዓለም ቃልሲ ናጽነት አፍሪካውያን ዝበርትዐሉ እዋን እዩ ነይሩ ፓትሪስ ሉሙምባ ድማ ብ1958 MNC ሙቭመንት ናሽናል ኮንጎሊስ ፓርቲ መስሪቱ ንቃልሲ ናጽነትን ንሕብረት ኮንጎ ነቕኒዑ ድሕሪዚ ሉሙምባ ህቡብ እናኾነ መጽኡ 1958 ኣብ ኣክራ ጋና ዝተሳለጠ ኦል አፍሪካን ፒፕል ኮንግረስ ንMNC ወኪሉ ተሳቲፉ ኣብቲ እዋን kwame nkrumah ብምንቅስቃስ ሉሙምባ ኣዝዩ ከም ዝተደነቀ ይዝንገር ብ1959 እቲ ውድብ ኣብ ክልተ ተኸፊሉ ሉሙምባ ድማ ናዕብታት ልዕልካ ተባሂሉ ን6 ወርሒ ተፈሪድዎ 18 ጥሪ 1960 መጻ ኮንጎ ንምዝታይ ኣብ ብራስለስ ቤልጅየም ኣብ ዝተኻየደ ዋዕላ ሓያል ድፍኢት ደገፍቱ ንኽካፈል ተፈቒዱሉ እቲ ዋዕላ 27 ጥሪ 1960 ናጽነት ኮንጎ ብሰላማዊ መንገዲ ብምእዋጅ ተዛዚሙ መወዳእታ 24 ሰነ 1960 ፓትሪስ ሉሙምባ ብመረጻ ስልጣን መንግስትነት ጨቢጡ ሓድነት ኮንጎ ብምምጻእ ሙሉእ ናጽነት አፍሪካዊ ምሕደራ ከም ዝህሉ ኣወጀ 30 ሰነ 1960 መዓልቲ ናጽነት ሪፐብሊክ ኮንጎ ክኽበር እንተሎ ንጉስ ቤልጅየም ባውዲንን ብዙሓት መራኸብቲ ሓፋሽ ዓለምን ኣብ ዝተረኸቡሉ ተኸቢሩ ኣብቲ ዕለት ንጉስ ቤልጅየም ከም ዝብንባል መደብ de l'œuvre conçue par le génie du roi Léopold II par la Belgique
ንመጻኢ ብታዋኽ ዝግበር ተሃድሶ ይትለማመዱ ዝሐሸ ክትገብሩ ከም እትኽእሉ ርግጸኛታት ክሳብ ትኾኑ ነቲ በልጅየም ዘጽንሐትልኩም መዋቕር ይተፍርስዎ ናባና ንምምጻእ ድማ ይትፍርሑ ኣብ ጎድንኹም ክንጸንሕን ክንምኽረኩምን ኢና ብምባል መደረ እቲ ክዛረብ መደብ ዘይነበሮ ፓትሪስ ሉሙምባ ከም ነብሪ ተቆጢዑ Je vous salue au nom du gouvernement congolais. À vous tous, mes amis, qui avez lutté sans ናጽነት ኮንጎ ብስምምዕ ዝተኣወጀ እምበር ብትካቦ ዝመጽ ኣይኮነን ኩሉ ግዜ ብርቱዕን ኩናውን ቃልሲ ኣሚንና ብፍርሕን ውልቃውነትን ዘይኮነስ ደምናን ህይወትናን ገቢርናሉ ኢና ክቡርን ቅኑዕን ቃልሲ ስለ ዝነበረ ድማ ነቲ ብሓይሊ ዝወረደና ሓሰን ባርነት መወዳእታ ክንገብረሉ ኣድላይ ስለ ዝነበረ ብቓልስና ንብዓት ሓውደ መብቂዑ ናጽነት ረኺብና ካብ መዓሙቕ ልብና ድማ ንዘለዓለም ይሕበና de notre lutte pour la liberté. መብዛሕትኦም ኣውሮፓውያን ጋዜጠኛታት በቲ ሉሙምባ ዝተዛረቦ ዘረባ ሰንበሩ ምዕራባውያን መራኸቢ ብዙሃን ነቐፍዎ መጽሔት ታይምስ ንዘረብኡ ግልጽ መጥቃዕቲ ብምባል ገሊጻቶ ቀዳማይ ሚኒስተር ፓትሪስ ሉሙምባ ቀትርን ለይትን ከይበለ ኣብ ስራሕ ተጸመደ ዕሱባት ደቂ ኮንጎን ኣውሮፓውያንን ግን ብቕንዓት ልቦም ሓዊጡ መንግስቲ ዓሌታዊ ምፍልላይ ዶም ንምባል ምምሕዳር ሰራዊት እንደገና ብምውዳብ 8 ሐምለ 1960 ፓትሪስ ሉሙምባ ንሰራዊት ኮንጎ ናሽናል ኣርሚ ልሰየሙ ነቲ ብዙሕ ልምዲ ዘይነበሮ ሰርጀንት ቪክቶር ሉንድላ ብጀነራል ማዕርግ ኣዛዝ ሰራዊት ገይሩ ሸይምዎ ነበር ሚኒስተር ከምኡውን ወታደር ዝነበረ ጆሴፍ ሞብቱ بمعارك كولونيل حلقة ستاف غير مديبو موبوتو لوخ دحنነት بلجيمن امريكان كم زنبر يزنقر قدماي ሚኒስተር ሉሙምባ ለውጥታት ተጠናኺሩ ብምቕጻል او ሰራዊት ዝነበሩ አውሮፓውያን መኮንናት ብደቅ ዓዲ ተኪኡ ንጽባሕይቱ ናዕቢ ኣብ ምልእቲ ሃገር ተወልዑ ሓሙሽተ አውሮፓውያን በተዕግርግር ተቐቲሎም ቁጥሮም በብግዚኡ ወሲኹ እግርግር ስለ ዝበርትዐ ሉሙምባን ሓደሽተ ኣዘዝቲ ሰራዊትን ሰላምን ምርግጋዕን ንኽመጽእ ናብ ምልእቲ ሃገር ተንቀሳቐሱ በልጅየም 10 ሐምለ 1960 ዜጋታት ይከድሕን ኢላ 6000 ወታደራት ናብ ኮንጎ ብምልኣኽ ጣልቃ ኣተወት ዕላማኦም ግን ንኹሉ ግልጽ ነይሩ ኣብታ ዝበዝሐ ሃብቲ መዓድን ዝነበረ ኣውራጃ ካታንጋ እዮም ሰፊሮም ሉሙምባ ተቆጢዑ ሰራዊት በልጅየም ሰላማውያን ሰባት ቀትሉ ስለ ዝጀመሩ ምስ ወታደራት ኮንጎ ዘይምስምማዕ ተፈጢሩ እታ ብመዓድን ዝሃብተመት ክፍለ ግዛኣት ኮንጎ ካታንጋ ድማ ብሓገዝ መንግስቲ በልጅየም ናጽነት ኣዊጃ ባንዴራ ኣሰቒላ ሉሙምባ ኣኽባር ሰላም ውድ ሕራት መንግስታት ናብ ኮንጎ ከኣቱ ሓቲቱ ሰራዊት ዓቃብ ሰላም ናብ ኮንጎ ኣትዩ ሉሙምባ ወታደራት ውድ ሕራት ሃገራት ኣብ ካታንጋ ዝተገበረ ነገር ከስተኻኸል እኳ እንተሓተተ ተልእኾ ይኮነን ብምባል ነጺግዎ ምስ በልጅየም ዝነበሮ ዲፕሎማስያዊ ርክብ ሉሙምባ ሙሉእ ኣቋሪጹ ብኹነታት ምዕራባውያን ስለ ዝጓሃየ ድማ ናብ ፕሬዝደንት ሶቪየት ኒኪታ ክሩሽቾቭ ኩነታት ኮንጎ ክከታተል መልእኽቲ ለኣኸ ፓትሪስ ሉሙምባ በልጅየም ካብ ላዕላዊ ግዛኣት ኮንጎ ካታንጋ ክትወፅእ ናብ አሜሪካ ብምጓዓዝ ፈተነታት ገይሩ ኣይተሳኽዐሉ ወታደራት ዝተኣንበ ሽርሕታት ስዒቡ ዓሌታው ናዕቢ ተወልዐ እቲ ንብዙሕ እዋን ኣብ ጎኑ ኮይኑ ይሰርሕ ዝነበረ ፕሬዝደንት ካሳቫብ እውን ንፓትሪስ ሉሙምባ ጠሊምዎ ሕድሕዶም ድማ ብሚድያ እናወፁ ሓደ ነቲ ሓደ ከም ዝኣገዶ መግለጽታት ሃቡ ነዚ ኩነታት ከም ጽቡቕ ኣጋጣሚ ብምውሳድ 14 መስከረም 1960 ኮሎኔል ሞቡቱ ዕልዋ መንግስት ገበረ ሉሙምባ ንሞቡቱ ክረኽቦ እኳ እንተፈተነ ወታደራቱ መጥቃዕ ተብፂሖምሉ ብሓለዋ ሰራዊት ዓቃብ ሰላም ናይ ገዛ እስር ኮይኑ ኣብ ትሕቲ ጽላል ውድ ሕራት መንግስታት እርቅን ምግባር ዲፕሎማስያዊ ጻዕርታት እኳ እንተተገበረ ኣይተሳኽዐን 27 ሕዳር 1961 ሉሙምባ ካብ ዝተኣሰረሉ ገዛ ምሊጡ ምስ ደገፍቱ ክራኸብ እንደገና ንቓልሲ ሓርነት ተበጊሱ ይኹን እምበር ዕድል ሃዲማቶ ገና መንገዲ እንተሎ 1 ታሕሳስ 1991 ተታሒዙ 3 ታሕሳስ 1961
ሉሙምባ ብግፍዒ ተኣሲሩ መቡቱ ድማ ብንዕቀት የካላቡ ተነበረ 13 ጥሪ 1961 ሉሙምባ ብትእዛዝ ሰበስልጣን በልጅየም ናብታ ዝተገንጸለት ካታንጋ ተለኣኸ 17 ጥሪ 1961 ሉሙምባን ብጾቱን ብግፍዒ ተቐጥቂጦምን ተሳቂዩ በታ ምሸት ንሳ ናብ ስውር ቦታ ተወሲዱ ብትእዛዝ መራሒ ካታንጋን በልጅየምን ብግፍዒ ብመጅሙዕ ጥያይ ተተረሽኑ ፈለማ ርእሱ ተቐቢሩ እኳ እንተነበረ ድሓር ግን ካብ ዝተቐበረሉ ፍሒሮም ኣብ ብዙሕ ቦታታት ቆራሪጾም ብኣሲድ ኣቃጺሎምዎ ኣስናኑ ጥራሕ ክሳብ ዝተርፍ ሞት ሉሙምባ ኣሜሪካን እንግሊዝን ንዕኡ ንምቕታል ዘውፅኦ ትልሚ ብበልጅየምን ጨካናት ደቂ ኮንጎን ተቐዲመ ዓሽ ካብ ምባል ግን ዓበይ ወዓላል 10 ለካቲት ሉሙምባ ካብ ቤት ማእሰርቲ ከም ዘምለጠ ብሓሶት ተዘረበ 13 ለካቲት ግን ሓቂ ደፊንካ ስለዘይትድፈን ሉሙምባ ኩነታት እመዋውትኡ ብግልጽ እኳ ተዘይተነግረ ከም ዝሞተ መግለጺ ተዋሂቡ ኣብ ብዙሓት ሃገራት ብፍላይ ኣብ ቤልጅየም ለንደን ከምኡውን ኣብ ኒውዮርክ ዓመፅ ዝሓወሶ ተቃውሞ ሰልፍታት ተወልዩ ህይወት ሉሙምባ ክምልስ ግን ኣይከኣለን ጁልያና ጓል ፓትሪስ ሉሙምባ ኑባኣ መቃብር ዘይብሉ ጅግና ብምባልያ ትገልጾ ኣብ ዓመት 2020 ናብ ንጉስ በልጅየም ከምዚ ብምባል ግልጽ ደብዳቤ ጽሒፋ ድሕሪ ዘስካሕካሕ ቅትለቱ ርእሱ ዘዕቅበሉ መቃብር ዘይብሉ ነብሱ ዕረፍቲ ዘይብላ ዘለዓለም ኮለል ክትብል ዝተፍርዶ ስለምንታይ እዩ ትብል ጁልያና 20 ሰነ 2022 ስድራ ሉሙምባ ኣብቲ ብራስለስ ዝርከብ ቤተ መንግስቲ ኤግሞንት ዝተገበረ ጽምብል ተረኺቦም ሬሳ ማለት ዝተረፈ ኣስናን ኣቦኦም ተቐበሉ ቀዳማይ ሚኒስተር በልጅየም ኣሌክሳንደር ደክሮ ነቲ ሃገሩ ኣብ ቅትለት ሉሙምባ ዘለዋ ግደ ኣብ ክንዲ መንግስቲ በልጅየም ይቅርታ ሓተተ መቐመጢ ሬሳ ሉሙምባ ኣብ ኪንሻሳ ቤተ መዘክር ተሃኒጹ መንግስቲ ዲሞክራሲያዊት ሪፐብሊክ ኮንጎ ንሰለስተ መዓልቲ ሃገራዊ ሓዘን ኣዊጁ ስነ ስርዓት ቀብሩ ኣብ መዓልቲ ናጽነት መበል 61 ዓመቱ ህቡብ መደርኡ ብምዝካር 30 ሰነ 2022 ተፈጺሙ ኣኽበርቲ ሕጊ በልጅየም ብዛዕባቲ ምስ ቅትለት ሉሙምባ ዝተተሓዘ ገበን ኩናት ምርመራታት ይቕጽሉ ከም ዘለዉ እዩ ዝግለጽ እዛ ዓዲ ዝተረግመት ትመስል ዝኹሉ ሃብቲ መዓድናት ሒዛ ሰላም ምሳኣና ከይተርፍ 18 ሕዳር 2024 ሉሙምባ ዝዓረፈሉ ቤተ መዘክር ዕንወት ከም ዝበጽሖን ሳጹን ሬሳ ሉሙምባ ድማ ከም ዝተሰብረን ኣስናኑ ከዓ ብሓደጋ ከም ዘሎ ሚኒስትር ውሽጣዊ ጉዳያት ገሊጹ እዩ ፓትሪስ ሉሙምባ ግን ከምቲ ሓደ እዋን ኮንጎ ሰማዕታት የድልይዋ እዮም ዝበሎ ሰማዕት ኮንጎን መላእ ደለይቲ ናጽነት ኣፍሪካውያንን ኮይኑ እናተዘከረ ዝነብር እዩ ነዚ ምድላው ካብ ዝተፈላለዩ መርበባት ሓበሬታ ኣወሃሂደ ዘቕረብኩልኩም ምሕረት ኣበረያ እዩ እቲ ታሪክ ከም ዝፈተኹምዎ ብምትእምማን ናብ ብዙሓት ክበጽሕ ላይክ ሼር ሳብስክራይብ ምግባር ኣይትረስዑ ቀጻሊ ቀርብ እትደልይዎ ኣምሃሪ ዝኾነ ታሪክ ዘለዎ ውልቀ ሰብ እንተሃልዩ ወይ ዛንታ እንተሃልዩ ኣብ ኮመንት ግደፉልና ሰናይ ንዓኹም ሰላም